1000 ግዘ ኣብ ህይወት ሕጉስ ንምዃን ብዙሕ እንተሞከርካ፣ ግና ኸኣ መሊኦ ይመልአልካን። ኣብ ህይወትካ ናይ ግድን ዝኾነ ዝጎድል ነገር ኣሎ። እቲ ዝጎድል ነገር ምናልባት ካባና ዘይኮነ ይኽእል እዩ። ብናይ ካልኦት ሰባት ጸገምን ጌጋን ህይወትና ኣንፈት ክስሕት ኢሉ እውን ክንሓስብ ንኽእል ኢና። ንስኻ ትደልዮን ህይወት ዝቐርበልካን ኩሉ በበይኑ እዩ። ህይወት ምልኣት የብላን። ከም ኣድላይነቱ ዝመረጽካዮ ከይኮነስ፣ ባዕላ ብትመርጸልካ ብትደልዮን ብናይ ባዕልኻ መንገዲ ከይኮነስ፣ በቲ ንሳ ትደልዮ በቲ ናታ መንገዲ እያ ትወስደካ። ንስኻ እውን ብዘይ ምንም መማረጺ ነቲ ንሳ ዘቐመጠትልካ መንገዲ ምስዓብ ግድን ይኸውን። መብዛሕትኡ ሰብ ነዚ ነገር እዚ ኣይግንዘቦን ይመስለኒ። ብዘጋጥሞ ንእሽተን ጸገም ከማርር ይስማዕ። ድሌታት ወዲ ሰብ ብዙሕን ዘይራኸብን እዩ። ገለገለ ኸኣ ኣሎ እናፈለጠ ከምዛ ዘይፈለጠ ንድሌታትካ እናተጻረረ ናብ ጭንቀትን ናብ ንደትን የእትወካ። ካብ ኩሉ ዝገድድ ግና ሰባት ዝኾነ ጸገም ናቶም እናሓለወ ልክዕ ከም ናትካ ጸገም ኣምሲሎም እንትውንጅሉኻ ብጣዕሚ ዘናድደካን ዝስምዐካን። ሱዚ ትበሃል ግን ኣላ ከምዚ ዓይነት ጸባይን ባህርያትን ዘለዋ። ፈትያ ኣይኮነትን ከምኡ ዓይነት ጸባይ ወናኒት ኮይና። ንባዕላ ካብ ማንም ንላዕሊ እያ እትፈቱን እትሓልን። ንዝኾነ ሰብ ናታ ጸባይ ተላቢሱ ንዓኣ ንኽመስል ብጣዕሚ እያ እትደሊ። በዚ ጸባያ ኸኣ ብዙሓት ሰባት ይቐየምዋ ዋላ እኳ እንተኾኑ፣ ግና ኸኣ ብጣዕሚ ተፈታዊት ጓል ሄዋን እያ። መልክዓ ብዙሕ ዝጋነን ዓይነት መልክዕ ኣይኮነን ነይሩ። ሰውነታ እውን ንዓይኒ ዝስሕብ ዓይነት ቅርጺ ኣይነበራን። ቀጣን ነዋሕ ጓል ሄዋን እያ። ካብ መልክዓ፣ ጽባቐኣን እቲ ሕማቕ ጸባያን ወጻኢ ብዙሕ ዝፍቶ ዓይነት ነገራት ነይሮማ። ማንም ዝቐርባ ወዲ ኩሉ ብጣዕሚ እዩ ዝፈትዋ። ብቐሊሉ እያ ኣብ ዓይኒ ሰባት እትኣቱ። ዝኾነ ይኹን ሰብ ብዝኾነ ኣጋጣሚ ምስኣ ናይ ምፍላጥ ዕድል እንተጋጢምዎ ቀልጢፉ እዩ ኣብ ፍቕራ ዝወድቕ። ንሰባት ናብ ፍቕሪ ተውድቐሉ ወይ ከዓ ብዙሓት ሰባት ትስሕበሉ ኣጋጣሚ መድሓኒት ስለ ዝነበራ ወይ ከዓ ኣደፍቲራ ኣይኮነትን። ምስ ሰባት ናይ ምርድዳእን ናይ ምቅርራብን ፍሉይ ተኽእሎ ዘለዋ። ሱዚ ምስ ሰባት ናይ ምቅርራብ ፍሉይ ዝኾነ ተኽእሎ ኣለዋ። ሓንቲ ግዘ ብዝኾነ ኣጋጣሚ ንዝተፋለጠቶ ሰብ ንኽትረዳዳእ፣ ንኽትቀርቦ ግዘ ይወስደላን ንኽትቀርቦ ግዘ ይወስደላን። እንትበዝሕ ብጣዕሚ ሰሓቒት ተጻዋቲትን እያ። በዚ ምኽንያት እዮም ከዓ መልክዓ እንተይረኣዩ ቀልጢፎም ዝፈትውዋን ዘኽብርዋን። ሓንቲ ግዘ እንተቐሪብካያ ክትፍለያ ዘይትደሊ፣ ደጋጊምካ ክትረኽባ ትብርሐካ ዓይነት ጓል እያ ሱዚ ማለት። ምስ ሓደሽቲ ሰባት ምፍላጥ ዝያዳ ሕጉስቲ ይገብራ። ሓደሽቲ ሰባት ሓድሽ ነገር እዮም ሒዞምልካ ዝመጹ እናበለት ዝኾነ ናብ ጥቓኣ ዝመጽእ ሓድሽ ወዲ ትቀራረቦ። እቲ ትቐርቦ ሰብ እውን ንኽርሕቃ ስለ ዘይትፈቱ ብዘለዎ ይቕጽሉ። ሱዚ ካብ ዝነበርዋ ባህርያት ሓንቲ ሰብ ናባይ ንኽቐርብ ናይ ግድን ንዓይ ክመስል ኣለዎ ዝብል መርገጽ ኣለዋ። ነዚ መርገጽ ኸኣ ኣብ ተግባር ተውዕሎ እያ። ካብዞም ተግባራታ ዝሓመቐት ተግባር ግና ካብቶም ትቐርቦም ደቂ ተባዕትዮ ንገለ ገሊኦም ብዙሕ ጽዒራ ንኸፍቅርዋ ትገብሮም እሞ ብፍቕሮም እርግጸኛ ምስ ኮነት ንዕኦም ገዲፋ ምስ ካልኦት ትቐርብ። ኣብ ህይወታ ካብ ዝቐረበተን ናይ ደቂ ኣንስትዮ መሓዙት ሓንቲ ኣላ። ልዕሊ ኩለን እትሰርዓን እተኽብራን እትኣምናን ናይ ልቢ መሓዛኣ መማኽርታ ንሳ እያ። እዛ ጓል ሜላት እያ ትበሃል። ቶማስ ልክዕ ከም ናቶም በጋጣሚ እዩ ንሱዚ ተፋሊጥዋ። ቶማስ ምስ መሓዛ ሱዚ ዝኾነት ሜላት ናይ ልቢ መሓዙት እዮም ነይሮም። ሜላት ቅድሚ ናብ ናይ ሱዚ ዘለቶ ዓዲ ምኻዳ ምስ ቶማስ እያ ነይሩ ዓዳ። ቶማስ ኣብ ሽረ፣ ብኣንጻሩ ሱዚ ኸኣ ኣብ ዓዲ ግራት እዩ ነይሩ ዓዳ። ቶማስን ሜላትን ብሓደ ኣብ ከተማ ሽረ እናነበሩ ዳርጋ ይፈላለዩ ነይሮም። ብምሕዝነት ይቀራረቡ። ብርግጽ ንሳ ካብኡ ብ2 ወይ ከዓ ብ3 ዕድመ ትንእስ ዋላ እኳ እንተነበረት፣ ንሱ ግን ከምዛ መዋልዱ ገይሩ እዩ ዝርእያ። ከምኡ ገይሩ ክርእያ ዝገብሮ ቀንዲ ምኽንያት ልባ እዩ። ሜላት ብጣዕሚ ለባም፣ ለዋሕ፣ መስተውዐሊት ሰብ እያ። ንሰብ ከም ሰቡ እትቐርብ፣ ንዝኾነ ነገር እተስተንትን ጓል እያ። ንሱ ጥራሕ ግን ኣይኮነን ብኸምኡ ዓይኒ ዝሪኣ፣ ንሳ እውን እያ ካብ ናቱ ረኣእያ ዝበለጸ እትሪኦ። ንቶማስ እውን ዓብዪ ዝኾነ ክብርን ሓልዮትን ኣለዋ። ኩሉ ነገሩ ልዕሊ ማንም ጌራ እያ ትሓስቦን ትምዝኖን። ክልቲኦም ክራኸቡ እንከለዉ ሓጎሶም ወሰን ኣይነበሮን። ኣብ መንጎ ቁም ነገራቶም ብዘዕልልዎ ዕላላት፣ ቀልድታትን ሰሓቕን ዝወዳደሮም ኣይነበረን። ደስ በሃልትን ንብዙሓት ሰባት ዘቕንኡ መሓዙት እዮም ነይሮም። ምሕዝነት እምበር ናይ ፍቕሪ ቅርርብ ምንም ኣይነበሮምን። ንሳ ኣብ ህይወታ ዘጋጥምዋ ሕድሕድ ተጓንፎታት ንቶማስ ምዝራብ ትፈቱ። ቶማስ እውን ምስ ተዛረበቶ ተገንዚቡ ምኽሪ ዘድልያ እንተ ደኣ ኮይኑ ምኽሪ፣ ቀልዲ ዝቕለድ እንተ ደኣ ኮይኑ ይቕልድ እሞ፣ ተጨኒቓ እንተ ደኣ ነይራ ብኹሉ መዳይ ካብ ጭንቀታ የገላግላ። ሜላት እውን ልክዕ ከም ሱዚ ምስ ሰባት ናይ ምርድዳእ ዓቕማ ዝለዓለ እዩ። ቀልጢፋ እያ ምስ ሰባት እትረዳዳእ። ምሕዝነት ንምሓዝ ኣይትዝንግዕን። ዝረኣያ ሰብ ንኽቐርባ ኣይፈርሕን። ብነጻነት ይቐርባ። ንሳ እውን ብሓጎስ ብፍጹም ዝኾነ ፍሽኽታ ትቕበሎ። ኣጋጣሚ ግና ናይ ሜላት ኣቦኣ ምስአን ዘይኮነስ ኣብ ከተማ ዓዲግራት ዝነብር ስለ ዝነበረ ናብኡ ንኽኸዳ ይጽውዐን እሞ ኣዲኣ ንጻውዒቱ ተቐቢላ ንምኻድ ትዳሎ። ምስ ቶማስ ንኽረሓሓቑ ዋላ እኳ ይኸብዶም እንተነበረ ግና ኸኣ ግድን ብምንባሩ ሜላት ናብ ዓዲግራት ጠቕሊላ ኸደት። ቶማስ ምስ ሜላት ዋላ መዓልቲ መዓልቲ እንተዘይኮነ ሓለይ ሓሊፉ እናተዳወሉ ብዛዕባ ዘሕለፍዎ ነገር የዕልሉ እዮም። ብርግጽ ዕድሚኦም ንሱ ወዲ 21 ዓመት ንሳ ኸኣ ጓል 18 ዓመት እያ ነይራ። ናብ ዓዲግራት ምስ ከደት ብስልኪ ምስ መሓዙታ ኣፋሊጣቶ እያ። ቶማስ እውን ብጣዕሚ ለባም ብምንባሩ ብቐሊሉ ይቐርብኦን ይፈትዎን። ግና ማንም ጓል ኣንስተይቲ ብፍቕሪ ዓይኒ ክትቀርቦ ኣይትደልን። ካብ ብፍቕሪ ብምሕዝነት ክቐርብኦ ዝደልያ ደቂ ኣንስትዮ እየን ዝበዝሓ። ዝበዝሕ ኣቕርቦቱ ካብ ምስ ደቂ ተባዕትዮ ምስ ደቂ ኣንስትዮ እዩ ነይሩ። ቶማስ ኣብ ህይወቱ ኣፍቂሩ ነይሩ እዩ። ግና ኸኣ ክሰምረሉ ስለ ዘይከኣለ በቲ ፍቕሪ ክዘልቕ ኣይከኣለን። ፍቕሪ ንምጅማር ግን ኣጋጣሚታት ይደሊ ነይሩ። ሜላት ናብ ዓዲግራት ከይዳ ካብ ዝሓዘተን ናይ ደቂ ኣንስትዮ መሓዙት ማእኸል ሓደ ሰለስተ ዝኾና ኣፋሊጣቶ እያ። ካብ ኩለን ግን ዓይኑ ኾነ ልቡ ዝሰሓበቶ ሓንቲ ጓል እያ። ንሳ እውን ከኣ ሱዚ እያ ነይራ። ምስ ሱዚ ብቐሊሉ እዩ ተቐራሪቡ። ክልቲኦም ንምቅርራብ ቀለልቲ ስለ ዝኾኑ ቀልጢፎም ብጽቡቕ ንኽቀራረቡ ግዜ ወሰደሎምን። ክልቲኦም ደስ ኢልዎም የዕል። ቀልጢፎም ናብ ምሕዝነት ምእታዎም ልክዕ ብዙሕ ግዜ ከም ዝፋለጡ ምቅርራቦም ካብ ባዕሎም ሓሊፉ ንሜላት ብጣዕሚ ገሪምዋ። ንሳ ስልኪ ኣለዋዊጣቶም፣ ንሶም ከኣ ምሕዝነት ተለዋዊጦም ጽቡቕ ምቅርራብ ፈጠሩ። እዚ ኩሉ እንትኸውን ግን ብኣካል ተራኺቦም ኣይፈልጡን። ስልኪ እንትደዋወሉ ን2 ሰዓታት ዝኣክል ብዘይ ምቁራጽ የዕልሉ። እቲ ክልቲኦም ዝነብሩሉ ዓዲ ዝተረሓሓቐ ስለ ዝነበረ ብቐሊሉ ክራኸቡ ኣይከኣሉን። ንሱ ብስራሕ ምኽንያት ናብ ዝተፈላለዩ ዓዲ ይዘውር እዩ። ናብ ዓዲግራት ንምኻድ ግን ግዜ ነውሖ ኣይከኣለን። ቶማስ ንሱዚ ፍቃሪቱ ንኽትከውን ሓሪዋ እዩ። ንኡ እዩ ኸኣ ብኣካል ክረኽባ ኣብሊጹ ዝደሊ። ኣብ መንጎ ክራኸቡ እናደለዩ እናሃለዉ ዝራኸበሉ ኣጋጣሚ ተፈጠረ። ብዓለም ደረጃ ኣብ ከተማ ኣክሱም ዝኽበር በዓል ሕዳር ጽዮን እዩ። ሕዳር ጽዮን ካብ ብዙሕ ክፍለ ዓለም ብቁጽሪ ዝበዝሑ ምእመናን ኣብ ኣክሱም ተረኺቦም የኽብርዎ። ሱዚና ቶማስ እውን ነቲ በዓል ንምኽባር ናብ ከተማ ኣክሱም ንምኻድ ተቋጺሮም ምድላው ገበሩ። ቶማስ ንሱዚ ንኽረክብ ብጣዕሚ ተሓንጥዩ። ብልቡ ስለ ዘፍቅራ ብፎቶን ድምፅን ጥራሕ ዝረኽባ ጓል ብኣካል ንኽረኽባ ምህንጣው ኣይገረሞን። ከልብን መዓልትን ከይጸዋዕካዮም ይመጹ ከም ዝበሃል፣ እቲ በዓል ኣኺሉ ኣብ ድርኡ ናብ ኣክሱም ክልቲኦም ከካብ ዓዶም ከዱ። ስልኪ ተደዋዊሎም ከኣ ተራኸቡ እሞ ምዕላል ጀመሩ። ቶማስ ካብ ዝተጸበያ ንላዕሊ እያ ኮይና ጸኒሓቶ። መልክዓ ካሊኣ ዘይኮነስ ሰሓቒትነታ፣ ተጻዋቲትነታ ብጣዕሚ ፈትይዎ። ብሓደ እናዕለሉ ኣምሸዩ እሞ ድራር ክበልዑ ብሓደ ካብቲ ቤተ ክርስቲያን ወጺኦም ከዱ። ጽቡቕ እናዕለሉ እናኸዱ እናሃለዉ ኣብ መንጎ ሱዚ ሓደ ትፈልጦ ወዲ ሰላም ክብላ ጠጠው የብላ። ቶማስ ንእሽተን ድሕር ኢሉ ድሕሪ ምጽናሕ ክጽበያ ጀመረ። ንሳ እውን ምስቲ ወዲ ጠጠው ኢላ ተዕልል። ሱዚ ንቶማስ ከይተሰከፈት ጠጠው ኢላ ንነዊሕ ግዛ እንዳዕለለት ድሕሪ ምጽናሕ ናብ ቶማስ ምልስ ኢላ እቲ ወዲ ምስኡ ንኽትኸይድ ይሓታ ከም ዘሎ ነገረቶ። ቶማስ እውን ኣቕልል ኣቢሉ እሺ ኺዲ ኢልዋ ገዲፍዋ ኸደ። እንተ ቶማስ ግን ከምኡታት ነገር ፈጺሙ ዝፈቱ ሰብ ኣይነበረን። ከምቲ ንሳ ንኺድ ኢልዋ ምስኡ ንምንታይ ምስ ሰብ ኣለኹ ኢላ ምሳይ ዘይከደት ኢሉ ሓሰበ እሞ ተናደደ። በይኑ ኸይዱ ኸኣ ስትዩ ኣምሸየ። መስተ ምስ ሰተየ ስምዒቱ ጽቡቕ ኣይነበረን። ደጊሙ ረኺብዋ ምስኣ እናዕለለ ኣብቲ ቤተ ክርስቲያን እንትሓድር ግን ምንም ዓይነት ስምዒት ጽቡቕ ክስምዖ ኣይከኣለን። እዚ ነገሩ ግልጺ ስለ ዝነበረ ንሳ እውን እንታይ ገይረዮ ኢላ ክትጭነቕ ጀመረት። ህውኽ ህውኽ ምባሉ ኣይፈተወትሉን። በዚ ዝተለዓለ ኸኣ ንንግኡ ክትረኽቦ ዳርጋ ኣይደለየትን። በጋጣሚ ብዝተፈጠረ ኩነታት ጽቡቕ ከይተመቻቸው ተፈላልዮም ከዱ። ቶማስ ናብ ገዝኡ ምስ ከደ ኩሉ ዘኪሩ እንትሓስቦ ጽቡቕ ከም ዘይገበረ ተረድኦ። ንሜላት ሓቲቱ ኸኣ እቲ ወዲ መሓዛኣ ከም ዝኾነ ምስ ፈለጠ ተጣዒሱ ደጋጊሙ እንትድውለላ ኣየልዐለቶን። ብሜላት ገይሩ ብዙሕ ሞኪሩ ረኸባ እሞ ሓስዩ ዝኾነ ምኽንያት ገይሩ ኣእሚኑ ናብ ንቡሮም ዋላ እንተዘይኮኑ ግና ብውሕዱ ምድውዋል ጀሚሮም። ግና ንሳ እንትድውል ኣይተልዕሎን። ኣብ ዝደለየቶ ባዕላ እያ ትድውለሉ። እዚ ነገር ቶማስ ዋላ እንተዘይፈትዎ ግና ኣማራጺ ስለ ዘይነበሮ ኣሜን ኢሉ ተቐበለ። ምስኣ ብደንቢ ንምቅርራብ ብጣዕሚ እዩ ዝጽዕር። ድሕሪ ብዙሕ ግዘ መዓልቲ ውልደታ ኮይኑ ንኽረኽባን ሰርፕራይዝ ንኽገብራን ናብ ዓዲ ግራት ከደ። ከይነገራ ኸኣ ጽቡቕ ፕሮግራም ኣዳልዩ ሰርፕራይዝ ገበራ እሞ ብጽቡቕ ዘይርሳዕ ገይሩ ኣኽበረ። ዘይተጸበየቶ ውህብቶ ኣበርከተላ። ሽዑ እውን ስምዒታ ምቁጽጻር ክሳብ ዝዓብያ ሕጉስቲ ኾነት። ኣብዚ መዓልቲ መስተ ስለ ዝነበረ ብደንቢ ስለ ዝሰተዩ ብሓደ ክሓድሩ ተገደዱ። ምስ ሱዚ ብሓደ ሓደሩ። ኣብዚ ሰዓት ከም ዘፍቅራን ኩሉ ሻዕ ምስኣ ክቕጽል ከም ዝደልን ብግልጺ ነገራ። ሱዚ ግን ብሓደ ምስ ሓደሩ ሕጉስቲ ኣይነበረትን። ምኽንያታ እንድዒ ዋላ ንፍቕሪ ሕራይ እንተበለቶ ምስኡ ምሕዳራ ግን ሕጉስቲ ኣይገበራን። ብድሕሪ እታ መዓልቲ ናብ ገዝኡ ተመሊሱ ጽቡቕ እናዕለሉ ነይሮም። ካብ ልደታ ድሕሪ ክልተ መዓልቲ ቶማስ ናይ ሱዚ ፎቶ ፕሮፋይል ፎቶኡ ገይሩ ኣብ ፌስቡክ ወዝዖ። እዚ ነገር ንሳ ኣይሓጎሳን። ንምንታይ ገይርዎ ኢላ ዓጸወቶ። እቲ ዝገበረላ ነገር ገዲፋ ፎቶ ፕሮፋይል ስለ ዝገበረ ጥራሕ ኣይፈተወትሉን። ደዊላ ድማ ንምንታይ ኢኻ ፕሮፋይል ፎቶይ ጌርካዮ ኢላ ተቖጠዐቶ። እንታይ ጸገም ኣለዎ ኣነ ኣፍቃሪኺ እንድየ እንተበላ ንሳ ግን መልሲ ኣይሃበቶን። ዝኾነ ዘጠራጥር ነገር ከም ዘለዋ ገመተ። ቶማስ ይናደድ እሞ እንታይ ከም ዝገብር ግን ጨነቖ። ብንእሽተ ነገር እያ እንፍት ትብል። በዚ ኸኣ ልቡ ምሉእ ኣይኮነሉን። ስለዚ እንታይ ክገብር? ክቐርባ ዶ ዋላስ ክገድፋ? ዓርኪ ስለ ዘለዋ ድያ ፎቶኣ ፕሮፋይለይ ስለ ዝገበርክዎ ዘይፈትወቶ ዋላስ ካሊእ ምኽንያት ኣለዋ ኢሉ ክጠራጠር ጀመረ። እሞ በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ማኪ ሚድያ ኮመንት ግደፉለይ ይብል ኣሎ እሞ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።